يو ኣብዚ ሓለፈ ግዜ ብዛዕባ ሳልሕ ቢን ጠላል ዝበሃል ገለ ቪድዮታት ናይ ሞይና ስርኢና ነርና مالتي أول قل عين السبع حفتام صالح بين طلال دبها سب يلال سعوداوي وعرب ود جزانا بقلو قط ما يزا صالح بين طلال هو صالح بين طلال حفتام نجاح خمسة خما يقلقل عين نجاح لا لا قبل بسرعة جمر أكوها ንሎም ዓንቲ ግን ብዛዕባ ሳልሕ ቢን ጠላል ዘይኮነ ብዛዕባ ወሊድ ቢን ጠላል ዝበሃል ሃፍታም ናይ ስዑድ ዓረብ ኢና ክንዛረብ ወሊድ ቢን ጠላል ሓደ ካብቶም ዝዓበየ ጽልዋ ዘለዎም ሰባትን ከምኡውን ኣብ ሃገራት ዓረብ ኢሎን ማስክ ተባሂሉ ዝፍለጥ ሃፍታም ሰብ ኢና ክንርኢ 3 2 1 እዚ ሰብኣይ ዘመን እዩ ሃብቱ ክሳብ ክንደይ ይበጽሕ ኣብ ልቢ ህዝቢ ስዑድ ዓረብ ከ እንታይ ቦታ ኣለዎ እዝን ካልእን ኣብዚ ቪድዮ እዚ ክንደሰስ ኢና أكوها صالح بين طلال فنقابلو بسعودية مسكدة بز بعد جيزان قال الركي أركول قال الشيء نيرس بزمتي لي تبع ترامز كساد الزبيط مريت تغلل عبيلوي ኣብ ዓለምና ብቁመቱ ኣብ ቀዳማይ ደረጃ ዝስራዕ ህንፃ ካህንፅ ዝሸባሸብ ዘሎ ወሊድ ቢን ጠላል ኣብ 2030 ተወዲኡ ንስራሕ ድሉው ከም ዝኸውን ይገሊጹ እዚ ክስራሕ ተታሒዙ ዘሎ መደብ ንኣብ ዱባይ ተታሒዙ ዝጸንሐ ናይ ዓለምና ዝነውሐ ህንፃ ዘውድቕ ክኸውን ከሎ ሽሙ ድማ ቡርጅ ጅዳ ተባሂሉ ይጽዋዕ እዚ ቡርጅ ጅዳ ተባሂሉ ዝጽዋዕ ዘሎ ክሳብ 1 ቢልዮን ሪያል كود باجت تتحيز زلو هنسا كاب 7 كساب 75 شح سب كقمت زخاليو قومتو نلعل دما لغلي شح مترو مالتيو إذا مالت 1 كيلومتر كبابي دميتكم ودلهم 1 بليونر نعالمنا أقداسن تسألاون سب كم تراسب عمن قدي بشكلة غيرخو قعد أني حكا ናይ 5 ዓመት ገዛ ኽራይ ከፊልልካ ወይ ድማ ማርሴዲስ 2015 ከም ጊፍት አበርኪትልካ እንተ ዝኸይድ እንታይ ምተሰማዓካ خذ رقمه يا محمد بلال نعطيك دعم فورا بس دعم تاكل فيه اشياء رجيم بيض الله ما تاكل رجيم والله اذا ضعفت اعطيك سياره العابين من لا ما يضعف جيب اعطيك سياره الحين فلوس እምበር እዚ ሰብ እዚ ንህዝቡ ክሰምዕ ዝጎደለ እንተሎ ንኽፈልጥ መዓልታዊ ብሽክለታ ኣልዒሉ ኣብ ጎደናታት ምስኮለለ እዩ ወሊድ ቢን ጠላል ዝፈልጥ ዘበለ ድማ ዘድልዮ ብመልክዕ ደብዳቤ ጽሒፉ ኣድራሽኦም ገይሮም ከቐብልዎን ምስኡ ክሰኣሉን ወትሮ ኣብ ጎደናታት ይዝረአ ናይዚ ምስክር ድማ ኣብ ማሕበራዊ መራኸቢታት ብዙሃን ብህዝቢ ተቐዲሖም ዝዝርግሑ ቪድዮታት እዮም ዝምልስዎ ገለ ካብ ቪድዮታት ናይ ወሊድ ቢን ጠላል ምስትዕዘብ ትሕትንኡን ልክስንኡን ኣብ ገጹ እዩ ዝንበበልካ ከምኡውን ብስዑድ ዓረብ ንቕድሚት ንምስጓም ዓቢ ራእይ ዘለዎ ሰብ እዩ نايتني نخزمادو خبيد يم دوص دلو كاب اندرن كاب سماين كايم دوص دلو بعد صالح بين طلال كايم كساتو وز مرعزي صالح بين طلال تفلت يا دي او وقت لا لي يا اخي اذا كلهم يم دوص دلو تشن رحب ወሊድ ቢን ጠላል ሓደ ካብቶም ዓበይትን ዝፍለጡን ነጋዶን በዓል ሃብትን ስዑድ ዓረቢዩ ኣብ ሪያድ ተወሊዱ ዝዓበየ ካብ ሃብታም ስድራቤት ዝመጸ እዩ ይኹን እምበር ስድራቤቱ ሃብታም ስለ ዝነበረ ጥራይ ዘይኮነ ሃብቱ ሓይልን ብልሓትን ናይ ዝሰቡን ተራ ነይርዎ እዩ I said, I announced my first bankruptcy. I said, okay, fine, no more bankruptcies. So he gave me $300,000. I think a year and a half, I also went. ወሊድ ቢን ጠላል ትምህርቱ ኣብ ኣሜሪካ ሃርቫርድ ዩኒቨርሲቲ ኢኮኖሚክስን ቢዝነስ ኣድሚኒስትሬሽን ተመሪቑ እዚ ድማ ንሱ ኣብዚ ዝበፅሖ ደረጃ ንኽበፅሕ ኣዝዩ ኣገዳስን መሰረታውን ከም ዝነበረ እዩ ዝገልጽ Citibank in Saudi Arabia. And ever since, ኣብ መጀመርታ ንእሽተይ ቢዝነስ እኮ እንተኸፈተ ብልሕን ትብዓትን ብምጥቃም ናብ ዝተፈላለዩ ዓበይቲ ፕሮጀክትታት ይኣትዩ ወሊድ ቢን ጠላል ሓደ ካብቶም ፍትዋትን ምስጉናትን ሰባት እዩ ሃብቱ ድማ ኣብ ዝተፈላለዩ ዓውድታት ተዘርጊሑ ዘሎ ሓደ ካብቲ ቀንዲ ሃብቱ ድማ ንብረት መጓዓዝ ኮይኑ ከምኡውን ኣብ ስዑድ ዓረብ ብዙሓት ዓበይቲ ፕሮጀክትታት ኣለዎ ካብ ሆቴላት ክሳብ ንግዳዊ ማእከላት ኣብ ኩሉ ቦታ ኢድ ኣለዎ كمون وليد بن طلال أب عبيت بانكتات عالمنا عبيت بركتات وني وننيو
እዚ ድማ ንሃብቱን ምውሓስን ንምዕባይን ዓበ ሓገዝ ይገይሩሉ ኣብዚ ዘመናዊ ግዜ ሜድያን ቴክኖሎጂን በፂሕናሉ ዘለና እዋን እውን ኣብዚ ዓውዲ እዚ ብዙሕ ብርክታት ኣለዎ እዚ ድማ ኣዝዩ ዘመናውን ንቅድሚት ዝጥምት ሰብ ምዃኑን የርእየካ المشروع اللي تقدر مساحته ب5 مليون و300 ሃብቲ ወሊድ ቢን ጠላል ብሚልዮናት ዘይኮነ ብቢልዮናት እዩ ዝቑፀር ከምኡውን ሓደ ካብቶም ዝበለፀ ሃፋትም ዓለምና ስዑድ ዓረብ ድማ ኣፍ ልባ ትነፍሓሉ ሰብ እዩ ኣታ ናይዛ ኮ ሓንበራ ፀሊልኒ ናይዛ ሳልሕ ቢን ጠላል ድበልከ እዚ ኮ ፊልም ክስራሕ ይኽእል እዩ ፊልም እንዲሞ ሰሪሕሞ سريع ينبر ንቁታ ድዩ نقطة اللي زي ኖ ብላይፍ ሒዘ የርልኹተኒ ውቁባት መካይንን ናይ በዓል ነፋሪትን ኣለዎ ናይ ሃብቲ ምልክት ጥራይ ዘይኮነ ናይ ብልጽግናን ምቾትን ምልክት እዩ ከምኡውን ኣብ ዝተፈላለየ ሃገራት ዓበይቲ ገዛውትን መሬትን ኣለዎ እዚ ድማ ኣብ ብዙሕ ቦታታት ዝተበተነ ሃብቲ ከም ዘለዎ እዩ ዘርኢ ወሊድ ቢን ጠላል ኣዝዩ ለጋስን ብዙሓት ሰብኣዊ ሓገዛት ዝገብርን ሰብ እዩ ንኣብነት ኣብ ትምህርቲ ጥዕና ንድኻታት ዝሕግዙ ፕሮጀክታት እዩ ዝድግፍ እዚ ድማ ንህዝቡን ሃገሩን ክሳብ ክንደይ ከም ዘፍቅር እዩ ዘርእየካ ከምኡውን ቢዝነስ ናይዚ ሰብ ብዙሓት ዕድላት ስራሕ ከም ዝፈጥር እዚ ድማ ንህይወት ብዙሓት ሰባትን እዩ ዝቕይር ንሱ ሓደ ካብቶም ንራእይ 2030 ቪዥን 2030 ዝድግፉ ሰባት እዩ እዚ ፕሮጀክት እዚ ወይ ድማ እዚ ራእዚ ንቁጠባ ስዑድ ዓረብ ናብ ዝተፈላለዩ ዘመናዊ ዓውድታት ንምስግጋር ዝሕግዝ እዩ ወሊድ ቢን ጠላል ድማ ኣብዚ ሓደ ካብቶም ቀንዲ ድጋፍ ዝገብሩ ሰብ እዩ ከምኡውን ንወፃእተኛታት ንምጥማር ንሃገር ንምዕባይ ምስ መንግስትን ምስ ካልኦት ዓበይቲ ኩባንያታትን ኮይኑ ዓበይቲ ስራሕ ይሰርሕ እዚ ድማ ኣብ ሃገሩ ክሳብ ክንደይ ኣገዳሲ ቦታ ከም ዘለዎ ዘርኢ እዩ እዚ ሓደ ካብ ናይ ዓለምና ሃፋትም ሰባት ሓደ ዝኾነ ወሊድ ቢን ጠላል ልክዕ ከም ኩሎም ሃፋትም ስራሕን ስድራ ቤትን ኣለዎ መዓልታዊ ህይወቱ ብስራሕ ዝተመልአ ኮይኑ ንሱ ብርትዓውነቱ ኣብ ስርሑ ዘለዎ ፍቕርን እዩ ዝፍለጥ ድኻም ኣይፈልጦን እዩ ድሕሪ ስራሕ ኣብ ጎደና ኢኻ ትረኽቦ ጠላልን ስድራ ቤቱ ኣዝዩ ዝግደስን ግዜ ከም ዝህቦምን ስራሕ ክንዲ ዝሃለዎ እንተሃለዎ ንስድራ ቤቱ ዝኸውን ግዜ ከም ዘይስእን እዩ ዝገልጽ በዚ ድማ ብኩሉ መዳይ ዝተዓወተ ሰብ ምዃኑ እዩ ዘርእየካ ኣብ ዝሓለፈ ግዜ ቀንዲ መፀውዒ ኮይኑ ዝነበረ ድማ እዚ ኣብ ትምህርትን ኣብ ሆስፒታላትን ዓቢ ድጋፍ ገይሩ ከም ዝነበረ ብዙሓት ቤት ትምህርቲ ሃኒፁ ንተምሃሮ ገንዘባዊ ሓገዛት እውን ገይሩ ነይሩ ካብ ትምህርቲ ወፃኢ ኣብ ሆስፒታላት እውን ዓቢ ኣበርክቶ እዩ ገይሩ How did you make your first billion? First billion or million? Billion. When I started, my father, I came in America and he gave me $30,000. So I worked 6 months, went bankrupt. So I went back to him. أنبار زخبركم تعزبت يوتيوب ካብ ህይወት ወሊድ ቢን ጠላል ብዙሕ ክንምሃር ንኽእል ኢና እዚ ሰብ እዚ ጽንዓትን ብልሕን ዝመልኦ ሰብ እዩ ካብ ንሽኡ ጀሚሩ ዓበይቲ ራእይታት ነይሮሞ ሃብቱ ንባዕሉ ጥራይ ዘይኮነ ዝጥቀመሉ ንህዝቡ ንምሕጋዝ እዩ ዝጥቀመሉ ኣብ ገለገለ ቦታታት ድማ ቁፅሪ ሃብቱ ኣብ ትሰምዓሉ ግዜ ምስ ትሕትኑ ራእይኻ ናይ ባሓቂ ዲኹ ሰብ ክንዲ ዝሃፍታም ዘየብል ኣይኮነን So construction and real estate. That's how we began the process. ወና ንክንደይ ቢልዮን ኢልኩም ትግምቱ ቅድሚ ነዛ ቪድዮ እዚኣ ምውዳእኩም ኣብ ኮሜንት ግምትኩም ኣቕምጡ بودي دبحق وخصن حلك من قالوا حبوتاتو حبوتاتو يبلو اكو صالح بن طلال فنقابيلو بسعوديه مسكدغل بزبع الجيزان قال الرقي اركل قال شيط نيرس بزمتي لي تبهل طرامز كساد زبيط مريت تقلل عبيلو طلال هابت نايز سبزي 17.3 بليون دولار يبصح أبناء مودة فيديو بتحنا لنا زخبركم تعذبت يوتيوب كم كل جزء أقرب من عقوم يتاكم يزبلنا حسابات زوانا خمد سألو ويكا أقرب على وتبلو مدب أب كومنت خطبيكم سسنايو نخلنا هاتني يا بزلع تارقمتي أموي كتفت عندك أسولك يا أحمد تزاز لكم زلوا أموي كوسع صح تسكمي جيري يا خمنا شنري نايتني نخزمادو خبيد يم دوص دلو كاب اندرن كاب سماين كايم دمص دلو بعد صالح بن طلال كايم كساتفو ز مرعزي صالح بن طلال تفلت يا دي او وقت لا لي يا اخي اذا كلهم يم دمص دلو شنري حب يوتيوب أبزا channel زقربو مدبات وانا وزعبان زيناتاتن تاريخ أقرم تحققاتن كالوتن حسابات نقدن كومون أزنقعت مدبات زقربو مدب سلازخونة سبسكرايب يركم مدبات نهتكاتاتو لنعد مكم